ጽቡ ንገርኒ ጽበይ ኩኩ እዩ ዘለኹ ሳይንቲስት ሪኹ ትከም ትደሊ ኣይፈኣሎን ኣነ ፕረዚደንት ክኸውን ዝደሊ እዋ ኣቲ ንስኽስ ንበይንኽ ኢኺ ምርኢቲ ገለ ኸተንፅለ ንስኩ ናይ ባባይሰስ ቦታ እዩ እማነ ክኾን ዕየ ዘለኹ ክሳብ ተባሂለ ዝምረኽ ኦኹል ግዜ ጥሪልካ ኦክያለ ይብሉ ንምንታይ ኮይና ጢርኪ ፕሬዚደንት ዝበልኪ ፕሬዚደንት ምኾን ዝደለ ኩሉ ምክንያት ቀዳማይ ነገር ሓንሳብ ፕሬዚደንት ምስ ኮንካ ዕድመ ልክዕ ስለዘይትወርድ ካልኣይ ከዓ መወዳእታ ዘይብሉ ሃገራዊ ኣገልግሎት ስለዘይምልከተካ ፕሬዚደንት ንምዃኑ እኮ መልክዕን ቁመትን ክህልውካ ኣለዎ ልክዕ ከም ባባይሰስ ጠባይ ንመቕጢኑ ምስ ኩሉ እንዳተራግሐ ኢዱ ጠሚሩ ዶ ኣክዕዛቦ እንደሊኽ በይኑ ኮዩ ገጣ ቢልዋ ዘሎ ዝሃገር ንኩሎም ኣስልዎም ዳ ምስ መንካውን ትደልዩ ኣማራፂ ነበሩ ብተግባሮም ግድብልከን ብምእሳ ኢሉ ተመሉ ኣይብልኹን እዮ ንሱ ዝወፁ ይብሉን ጅግና እዩ ጅግናን ጃናን ተወጃጊሎም ኩሎ ሓፍተይ መዓበይ ካብ ርእሱ ዘይትወልዲ ዓይንስከ ግለፂ ኩሉ ሰብ ፋሕፋሕ ኢሉ ተበታቲኑ እግሩ ናብ ዝመሑ እናጠፍአ ቆዋም ረጊፁ ኣብ ስልጣን ተኸይጡ ድለይ እንዳዓንደር ሕስብ ዝከብል እዩ እዚ ንዓና ይግባኣልና ድዩ ልካ ዓለኽ ህዝብና ፃሙኡዙ ይኮነ መዓልቲ ነፅነት ካባኣት እዩ መበል 26 ዓመት የስ ፅቡቕ ጌራ ኸነሕልፎ ኢና ከመይ ዘይነፅን ብለዉ ግን ሰላምን ዲሞክራስን መሰል ዜጋታት ዝኽበረላ ኤርትራ ነት መዓዝ ኮነ ይኸውን ትግ ቀረባ እዩ እቲ ኸቢድ ጥንሲ ክሕረስ ሽግር መከራ ህዝብና ክፍወስ ከም ቀደሙ ናብ ንቡር ክምለስ ሓደ ንኹን ዘመና ክሕደስ በይኑ ዝጎዩ ዝቕድሞ ብሉን በይኑ ዝምጉ ዝረስዖ ይብሉን ንስመር ኣፋትን ምዝሓብሩ ኣንበሳን ድዮም ዝኣስቡ እቲ ፋውሲ ኣሎም ኢልና እንታይ ዝነገር መንገዲ ገሊፍና ሓማሰየ ሰረየ ኣክሎም ዝይደንከን ሰምሃር ሳንቲት ጋሽባርካ ኩሉ ንሳሕል ሕጂ ንተኣከብ ጉዳይና ንዕልን ፀገምና ክከር ኣይንፈላለ ብሃይማኖት ዓዲ ህብሪ ባንዴራ ንዘገክር ነቶም ዝሓለፉ ምእንቲ ኤርትራ ንዘገክር ነቶም ዝሓለፉ ምእንቲ ኤርትራ